ኢሳያስኩ። መቸም ትሕጎስ ከለኻ ብዙሕ ነገር ክትዛረብ ትኽእል ኢኻ፣ ግን እዚኦም ኣዳራሽ ከማን ፈሪሖም ኢኹም ካብ ፍርቂ ቆሪጾሞ ሲ፣ ኣነ እውን ዘረባይ ክቆርጽ ኣለኒ መስለኒ። ብዙሕ ሓድሽ ነገር ዝብለኩም የብለይን፣ ከምቲ ክትገልጽዎ ዝጸናሕኩም። እቲ ብርሑቕ እውን ትሰምዕዎ እዩ፣ ግን ካብቲ ሚድያ ወጻኢ ተራኺብካ፣ ገጽ ንገጽ ተረኣኢኻ፣ ቅርብ ኢልካ ክትዕልል ከለኻ ኸኣ ናይ ገዛእ ርእሱ ሓይሊ ስለ ዘለዎ፣ እቲ ሓይሊ ክንጥቀመሉ ኢና ተራኺብና ዘለና። ስለዚ ብጣዕሚ ባህ ይብል። ኣቦታት፣ ኣዴታት፣ መራሕቲ ሃይማኖት፣ መንእሰያት፣ ኩልኻትኩም ነዚ ወሪድና ዘሎ ሽግር ክንዛተየሉ፣ ክንማኸረሉ፣ ሓደ መፍትሒ ዝበልናዮ ነገር ክንገብር ምእካብና ደስ ይብል እዩ። እንቋዕ ደሓን መጻኹም፣ እንቋዕ ገጽ ንገጽ ኣረኣየና። ቀጺለ ነቲ ብዙሕ እንዳተረፈና ከሎ ውሑድ ዝገበርናዮ ነገር ርኢኹም፣ ካብ ኣቦታት መራሕቲ ሃይማኖት ጀሚርካ ትህቡኒ ዘለኹም ኣኽብሮት፣ ምስጋና ዝያዳ ሓላፍነት ዘሰክም እዩ። ኣነ ኸኣ ብግደይ ተሲአ ከመስግነኩም ፍቐዱለይ። ክብረት ይሃበለይ፣ ክብረት ይሃበለይ። የቐንየለይ። ብውሽጠይ ኩሉ ሰብ ምስ ተዛረበሲ፣ ያ ማዕጉላ ጳውሎስ ንዓይ መወዳእታ ድዩ ክበኒ እብል ጸኒሐ። ሕጂ ዳርጋ መወዳእታ ሂቡኒ። ብዝኾነ ንሕና ጽቡቕ ነገሩ ሕጂ ጸላዕላዕ ኢልና ኣሎ፣ ጽቡቕ እዩ። ምኽንያቱ ጸላዕላዕ እንተ ኢልካ መደቀሲ ክትቅይር ትግደድ ኢኻ። ነቲ ዘለኻዮ ናብራ እውን ከም ጸጋ ኣይትቕበልን፣ ንስደት እውን ከም ጸጋ ኣይትቕበልን። ድሕሪ ቆርቂሑካ መፍትሒ ኢኻ ትደሊ። ቁሩብ ከምዚ ዶክተር ክገልጾ ዝጸንሐ ዓንተወይ፣ ነቲ ሽግር ንለማመዶ ኢና ጸኒሕና። ከምዚ ትሓምም እሞ መናውሒ መድሃኒት፣ መቐነሲ ቃንዛ ትበልዕ፣ መቐነሲ ኢና ንገብር ጸኒሕና። እዚ ዝሓለፈ 20 ወይ 30 ዓመት ነታ ንግዜኡ ትስምዓና ቃንዛ ንዓኣ ኢና መድሃኒት ንወስደላ ጸኒሕና። እንተ ተጻሪፍና፣ እንተ ሓሚና፣ እንተ ገለ ጌርናስ ንዓኣ ኢና ንቕንሳ ጸኒሕና። እቲ ዕላል ንገብሮ ዝነበርና ኸኣ ናይ ትራማ ዕላል እዩ። ክነፍሰልካ ትገብሮ ዕላል እምበር ናይ ስትራተጂ ዕላል ኣይነበረናን። ናይ ፕላን ዕላል እውን ኣይነበረናን። ግን እቲ ዝነበረና ቃንዛ ከመይ ኢሉ ይወጽእ? ንሳ ጥራሕ ኢና ንገብራ ዝነበርና። እዚ እውን ትሓልፎ ዘለካ መድረኽ እዩ። እሱ እውን ኣካል ቃልሲ እዩ። መጀመርታ ትራማኻ ክወጻልካ ኢኻ ትዕልል። ክትብል ዝብለካ ትደሊ ብትሽዑ ግዜ። ኣነ መጀመርታ ጥልያን ዝመጻኹሉ፣ እቶም ኣብ ጥልያን ዝተቐበሉኒ በሉኒ ጥራሕ እየ ዝብሎም ነይረ። ምኽንያቱ በቃ ክወጻለይ ኣለዎ፣ ናይ ሳዋ ድዩ ናይ ገለ ኩሉ ክነግሮም ኣለኒ። ዝፈልጥዎ እዩ እኮ፣ ግን ንዓይ ክወጻለይ ኣለዎ። ሓደ ዓርከይ ዘዕለለኒ ኣላ፣ ሕጂ ብኻልእ ከይትወስድዋ ግን፣ ብፍላይ ዝፈልጠኩም ተጋደልቲ ኣለኹም ኣብዚ፣ ብኻልእ ከይትወስድዋ። ሰለስተ ተጋደልቲ ንከተማ ምስ ኣተዉ፣ ይሰትዩ፣ ይበልዑ፣ የዕልሉ። በቃ ብጣዕሚ የዕልሉ። ሕጂ ዕላሎም ግን ብዛዕባ መራሒ ብርጌድ፣ ብዛዕባ መራሒ ቦጦሎኒ፣ ብዛዕባ ኮሎኔል፣ ብዛዕባ ደርጊ ገለ ጥራሕ እኮ እዩ። ኣብዚ ልችን ዕምባባን ዘለዎ ገዛሲ ካልእ ዘይነዕልል ኢሎም ምዃን ኣብዎም፣ ናብኣ ጥራሕ ምለሱ። ሕጂ ሕጊ ንግበረላ እምበኣረ ኢሎም። ሕጂ ብዛዕባ እዘን ዝበልናየን ዘዕለለ 20 ቅርሺ መቕጻዕቲ ኢሎም። ቁሩብ ሓደ 10 ደቂቕ ቀጺሎም። መጠንቀቕታ ከኣ ገይሮም ደሓር። ካልእ እንዳዕለሉ ሽዑ ሓደ እቲ ሳልሳዮም በቃ ክትወጻሉ ክትነፍሰሉ ዝደልያስ ተሪፋቶ። ይዓኸ ዋላ ቁጽዑና ብዛዕባ እዚ መራሒ ብርጌድ እዚ ኣነ ከዕልል እየ ኢልዎ። 20 ቅርሺ ሂቡ ኣውፂኡ ኣንፊሱ ማለት እዩ። ተቐፂዑስ እቲ ኣብ ርእሱ ዝነበረ ትራማ ኣውፂዋ ማለት እዩ። ሕጂ ንሕና ንገብር ዝነበርና መጀመርታ ብዛዕባ ንፈልጦ ቃንዛ፣ ስቓይ፣ ኣብ ኣዕሩኽትና ዝወረደ፣ ኣብ ጋዜጠኛታት፣ ኣብ ናይ ፖለቲካ ሰባት፣ ኣብ ጎረቤትና፣ ኣብ መራሕቲ ሃይማኖት ዝወረደ ኢና ነዕልል ዝነበርና። ግን ንሱ ንሓልፎ ዝነበርና ስቴፕ ዋን ንሱ ምስ ወፃልና ኢና ድሓር ስትራተጂ ፕላን ንገብር ማለት እዩ። ስለዚ ሕጂ እዚ ኩሉ ዝሓሊፍናዮ ተወዲብናሉ ብዙሕ ምንቅስቃሳት ጌርና ተፀሪግና ተፀሪግና ከዓ ኣብዚኣ በፂሕና። ሕጂ በፂሕናዮ ዘለና ነፅር፣ ስፋሕ፣ ተዓወት እዩ። ካልእ ዋላ ሓንቲ የብሉ። ክንንፅር ኣለና፣ ክንሰፍሕ ኣለና፣ መወዳእታ ንዕወት። ስለዚ ከመይ ኢልና ኢና ንንፅር ዝብል ሓደ ተለምደ መገዲ ዘይምኻድ ከም ዝኽብልዎ ዝፀንሑ ዝተለምደ መገዲ ምኻድ እንድሕር ኣዘውቲርካ ለውጢ የለን። እቲኣ ዝተለምደ ባህሊ ምግዳፍ ዋጋ ተኸፍል እያ። ከምዛ ሕጂ ንኸፍላ ዘለና ሓደ መገዲ ንገድፍ ስለ ዘለና ኢና፣ ካልእ ነገር ንምስርት ስለ ዘለና ኢና ዝኸብደና ዘሎ፣ ዘሸግረና ዘሎ። ከም ትዃን ኣበይ ኮይኑ ይበልዓካ ኣይትሪኦን ኢኻ። ግን ሓደ ኮምፎርት ዞን ኣለዎ። እቲኣ ዘቐንዘወትካ እምበር ምስ ተመለስካ ትስእኖ ኣላቶ መሕቢት ተተቐልቂሉ ክምክት ከም ዘይኽእል ይፈልጥ እዩ። ስለዚ ሕጂ ንሕና ንኽስ ኣቢልና ኢና ንኣቱ ነርና፣ ደው ንብል ኣይነበርና፣ ግትር ኢልና ማለት እዩ። እዚ ሕጂ ወፂና ካብታ ኮምፎርት ዞን ወፂና እንታይ ክትገብር ኢኻ ኢና ንብሎ ዘለና ሕጂ። እንታይ ኢኻ ትገብር? ትገብሮ ኣለካ ድዩ ኢና ንብሎ ዘለና ሕጂ። ኖ፣ ናብዛ ገዛ እዚኣ ሕልፉ ንኽስዕስዕ ይብለና ኣሎ። እንተ ብሓለዋ እንተ ብገለ ናብዚኣ ቅርቅር ኢለ ክሓልፍ ዝብለና ዘሎ። ቀደም ግን እቲ ቁሩብ ርሕቕ ኢልና ነበርናሉ ግዜ ገሊኦም ማእኸላይ ኣጻብዕተን የውፅኣልካ፣ ገሊአን ጡፍ ይብላልካ፣ ገሊአን ይፀርፋኻ፣ ገሊአን ገለ። እዚ ኩሉ እዚ ሓሊፉ እዩ። ስለዚ ሕጂ ተደፊእና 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 እቲ ጥዑይ ባህርና እውን ንባዕሉ እቲ እሱራት ፍትሑ፣ ቅዋም ግበሩ፣ ምርጫ ግበሩ፣ ሕጊ ግበሩ ዝብል ቅዱስ ዝኾነ ፃውዒት ተነፂጉ። ሕጂ ንሕና እኮ ተበኣስቲ ክንበሃል ኣይግብኣናን። እቲ ናይ 20 ዓመት እኮ ክረኣየልና ዝግብኦ፣ እቲ ናይ 30 ዓመት እኮ ክረኣየልና ዝግብኦ። ዋላ እቲ ሕጂ ዝፀልኣና ትበኣሱ ዝብለና ሲ ናይ ቀደም ጠባይና ክዝክር ይግብኦ። ምስጋና ዝግብኣና እዩ። ሓውኻ ከምኡ ገይሩ እዩ ዝልምነካ፣ ከምኡ ገይሩ እዩ ዝምዕደካ፣ ከምኡ ገይሩ እዩ ለበዋ ዝህበካ። ነዚኣ እንድሕር ኣቢኻያ ሸይጣን ተቕይር። ስለዚ ሕጂ እዚ ኩሉ ፃውዒት እዚ ምስ ተነፅገ ነታ ኩለን መሕለፊ ዝበሃላ መሰናኽላት ፈቲና እየ። እታ ልቢ ከዓ ተሳኢና ብወገኖም ማለት እየ። ዋላ ክልቲአን እዝኖም ተዘይኮነሲ ዋላ እታ ሓንቲ እዝኖም ስኢና እያ። ሕጂ ሓደ ሰብኣይ ነይሩ ኣብ ስዊድን ነዚኣ ዘዘከረኒ። ኣብቲ ኮይኖምስ ዳውን ዳውን ይብሉ ነይሮም፣ ድምፆም ክጥዕም ዝነበረ ስኢናዮም ኢሎም ዝክሩ። ድሓር መሻኪን ናበይ ከም ዝኸዱ ሎምስ ይብል። ድሓር ንፅባሒታ ኣለና እኳ ኣብዚ ኢሎሞ። ርኢኹማ ድሓር ኣብ BBC ሓንቲ ሓፃር ቪድዮ ወፅያ። ኣብኣስ ሓሙሽተ ፖሊስ እዮም ሓልዮም ዘውፅዎ። ሕጂ እዚ ወዲ ነታ ዳውን ዳውን እዩ በቃ ንኢሳቶ። ዓባይ ነገር ምስ መፀት ክትፃወር ኣይከኣልን። ሕጂ ፅጋብ ከቢድ እዩ። ፅጋብ ክትፃወሮ ይትኽእል ኢኻ። ናብዚ ኩሉ ናይ ክልተ ናይ ሰለስተ ዓመት ንብሎ ዘለና ዝኣተና ብፃውዒት ኢና ኣተና፣ ብዕድመ። ሕጂ ሆላንድ እንድሕር መፂኦም በዓል ኣወል ስዒድ ዋላ ስርሐይ እንዳሰራሕኹ ኣበይ ኣሎ ጆን ብላክ ይብሉ። እንታ ንሪኦኩም ኣለና በስመ ኣብ በሉ። ኣበይ ኣሎ ውፉይ ይብሉ። ባዕሎም እዮም ዝፅውዑኻ። ድሓር ከምዚ ኣብዚ ጉርሒ ሕውስ ተብልኻ ፖሊስ ይፅውዑኒ ኣለዉ ትብል። ድሓር ድሕሪ ገልጠምጠም ኮይኑስ ምድንጋር ከይፍጠር። ስለዚ ሕጂ ከምዚ ደጀን ክብሎ ዝፀንሐ ሓንቲ ወይ እውን በዓል መንግስቲ ዝገልፅዎ ዝነበሩ ኣብዚ ሕቶና ዝምልስ ሰብ የለን። ንሓቶ ሰብ እውን ኣብዚ የለን። ነቲኣ ሕቶና ኣብ ዝግባእ ቦታ ከይትበጽሕ ዝዕንቅፍዋ ሰባት ግን ኣለዉ። ስለዚ ሕጂ ንሕና ናብቲ ቀንዲ ግራት ክንከይድ ሓደ ጥሕስ ኣቢልካዮ ትኸይድ ሳዕሪ ንዑ ኢና ንሓልፍ ዘለና ሕጂ። ኣብቲ ዋና ክትከይድ ጥሕስ ኣቢልካዮ ትሓልፍ ኣሎ። ነዚኦም ዝግባእ ዓቐን ብስፍሪ ማለት እዩ። ማዕረ ክንደይ ምስ ዘለና ቃልሲ፣ ምስ ዘለና ዕላማስ ክንደይ እዮም ዝምዘኑ ምፍላጥ ኣገዳሲ እዩ። ኣብዚ እዩ ስትራተጂ ዝወፅእ፣ ኣብዚ እዩ ፕላን ዝወፅእ። ፀላእትና ክኣኽሉስ ክንደይ እዩ ዝተርፎ? ንባዕሎም እኮ ትማሊ ይገልፆ ነይረስ፣ ንባዕሎም እውን ሃገር ጠፊኣቶምሲ በቃ ባንዴራ ገለ እዮም ዝደልይዋ ዘለዉ። ምስኦም እውን የለን። ስለዚ ሕጂ ንሕና ኣብ ካልጋሪ ንገብሮ መራሕን ተመራሕን ኮይና ንገብሮ ኣለና። ኣብ ሙሉእ ካናዳ ንገብሮ ከምኡ፣ ኣብ ሙሉእ ዲያስፖራ ንገብሮ ከዓ ከምኡ። እቲ ኣብ ባይታ ዝግበር ከዓ ልክዕ ነዚ እዩ ዝመስል። ዝተፈለየ መልክዕ ኣለዎ፣ ግን ነዚ እዩ ዝመስል። ስለዚ ሕጂ ንሕና ሰለስተ ነገር የድልየና። እቲ ቀዳማይ ምፍላጥ፣ ከምዚ ኣቦ ቀሺ ገልፅዎ ፀኒሖም፣ ፍልጠት ማለት ኩሉ ነገር፣ ዋላ መፅሓፍ ቅዱስ ህዝቢ ሰኣን ፍልጠት ይጠፍእ ኣሎ ይብል። ሰብ ሰኣን ክዳን፣ ሰኣን ጫማ ይጠፍእ ነይሩ ተዝኸውን ምተገልፀ። ሰብ ዝጠፍእ ሰኣን ፍልጠት እዩ። ስለዚ ሕጂ ንሕና መጀመርታ ሽግርና እንታይ እዩ ክንፈልጥ ኣለና። ንኻልኦት እውን ክንጸሉ እንተኾይንና ማለት እዩ። ሳልሳይ መፍትሒ። እንታይ እዩ መፍትሒ? ብዙሓት ኮይና ክንዛተ ኣለና። ብዙሓት ኮይና ክንማኸር ኣለና። ምስ ፈለጥናዮስ መፍትሒኡ እንታይ እዩ ክንብል ኣለና። ሕጂ ሓደ ነይሩ፣ ሕማቕ ልምዲ ነይሩ። ከምዚ ናይ ኣብ ዓድኻ ወይ ኣብ ቤተሰብካ ዝወረደ በርቲዑ እኳ ተዕልሎም እሞ፣ ደሓር ብዘበን ገበል ዝሃበካ ተቐበል፣ እንታይ ክንገብር ኢሎም ገዲፎምኻ ከዱ። ገበል የለን፣ እቲ ዘበን እውን ዘበን ገበል ኣይኮነን። እንድሕር ክኢልናስ ናትና እዩ። ሕጂ እንታይ እዚኣ እታ ዝተለምደት እያ ማለት እዩ። ኣብ ገለ ኸዓ ከምዚ በዓል ኣቦ ቀሺ ሕጂ እንታይ ዝበሃል ከይትመስሎም እምበር፣ እዚ እዋን ይተርር ኣሎ፣ ከምዚ ይኸውን ኣሎ፣ ከምዚ ይኸውን ኣሎ ትብል። ኣምላኽ ከም ዘምፀ ይቐንጥጦ ይብሉኻ። ሰዓት ግን የብላን፣ መኣስ ከም ትቕንጠጥ ግዜ የብላን። ገለ ሕልም ምስ በልካ ኸዓ፣ ተካል ግዜ በፂሕና ይብሉ። ተኣኪብና እኮ ብዛዕባ መፍትሒ ክንዛረብ ንኽእል ኢና፣ ክንመያየጥ ንኽእል እኮ፣ ክንማኸር ንኽእል ኢና። መዓት ሓሳባት ኣምፂና ንዕኦም ውረድ ደይብ እናገበርና ኣብ ሓደ መፍትሒ ክንረክብ ንኽእል ኢና። ካናዳ ኣይተውድቑ። ስለዚ ሕጂ እተን ካብ ሽግርና መህደሚ ዝኾና ነገራት ርኢና ኢና ኣለና። ምኽኒት እየን እዚአን ሕጂ። ምኽንያቱ ኣብቲ መፍትሒ ዋጋ ምኽፋል ኣሎ፣ ብዙሕ ነገር እዩ ዝሓተካ። ስለዚ ነቲ መፍትሒ ከይንገጥሞ ነምፅኦ ብዙሕ ነገር ኣሎ። 50 60 ክንገልፅ ንኽእል ኢና፣ ግን ሕጂ እዚ ይኣኽለና እዩ። ግን እሱ ከም ዘለዎ ናቹራል ባህርያዊ ኮይኑ እቲ ሰብ ክሰርሖ ዝኽእል፣ ሰብ ክገብሮ ዝኽእል ክንገብር ኣለና። ስለዚ ሕጂ ዝኾነ ነገር ክዕወት እንተኾይኑ ኮዝ ክህልዎ ኣለዎ። ኮዝ ክህልዎ ኣለዎ። እዚኣ ናይ ልቺ መብርሂ ጥውቕ ምስ ኣበልካያ ኣብዚ ልቺ ትመጽእ። ኮዝ ኤንድ ኢፌክት ክልቲኦም እዮም ነቲ መፍትሒ ዘምጽዎ። መጀመርታ ንሕና ትሪገር ዝገብረና እንታይ እዩ? ዘሕርቐና፣ ዘቖጥዓና እንታይ እዩ? ሕጂ ሓደ ሰብ ምጽእ ኢሉ፣ "እንታይ ገደሰኒ ኣብዚ ሽግር እዚ ዝኣቱ፣ ኣነ ኣደይ ኣብ ኡጋንዳ ርእየያ መጽየ" ይብለካ። ሃገር የብለይን እዩ ዝብል ዘሎ ማለት እዩ። ወይ ክነብረሉስ ኣይግባኣንን ወይ ዓዲ። ግን ኣብዚ ከምኡ ትብሉ ሰባት ተሃሊኹም፣ ኤክሰተራ ኢና ንህበኩም ዘለና። ዓድኻ እውን ይረአ እዩ። ኣዴኻ ጥራይ ዘይኮነሲ ሃገርካ እውን ይረአ እዩ ኢና ንብል ዘለና። ገለ እውን ኣሎ። Thank you። ምኽንያቱ እዚኦም ካልጋሪ ዳርጋ ሰራዊትኩም ሰሚዐ ኣለኹ እሞ እምኒ እውን ከይህልወኩም። ኣብቲ ካልእ እውን እንታይ እዚ 30 ውድባት ኮይነን ክንድዚ ዓመት ወሲዱ 200ኻ ሂብካ ዓድኻ ምብጻሕ ይሓይሽ። ሕጂ እዚኦም መዓዶ እዮም። መዓዶ ከምዚ ዝመኽሩኻ እዮም። ቤተሰብ ክኾኑ ይኽእሉ፣ ፈለጥቲ ክኾኑ ይኽእሉ ይብሉኻ እዮም። ሕጂ ኣነ 200 ከፊሎም ዓዲ ዝኸዱ ይፈልጥ እየ። ከምዚ ናብ ካልእ ሃገር ናብ ታይላንድ ገለ ዝኸዱ እዮም ኮይኖም ዝዛወሩ፣ ነፃነት የብሎም። ቃልሲ እምበር ሓረጣ ሙሉእ መሰል ክበካ ኣይክእል። መቑሽሽ ወይ ጉቦ ሙሉእ ነፃነት ክበካ ኣይክእል። ሙሉእ ነፃነት ዝበካ ዕላማ ሒዝካ ትገብሮ ቃልሲ ምስ ዝዕወት ጥራይ እምበር ብፍንስትራና መሊእ መእተዊ ኣሎ እኮ ንኤርትራ። ብኣፍ ደገ ደሊና እምበር፣ በቲ ስሩዕ መእተዊ ደሊና እምበር፣ ብሕጓና መሊእ መእተዊ ኣሎ እኮ። ግን ከምዘይ ወዲ ሃገር ምስ ጎልያድ ተረዳዲእኻ እዩ። ጉቦ ሂብካ፣ ሓረጣ ሂብካ እዩ። ንሕና ኸኣ ንሱ ይኮና ንደሊ ዘለና። ንሕና ንደሊ ዘለና በቲ ስሩዕ። ስለዚ ሕጂ ሓንቲ ጽብቕቲ ትበሃል ኣላ። ንስደት ኩሉ ሰብ እዩ ዝወጽእ። ኩሉ ሰብ፣ ንእሽተይ፣ ዓቢ፣ መንእሰይ፣ ስንክልና ዘለዎ ኩሉ እዩ ዝወጽእ ካብ ስደት። ካብ ገዝኡስ ናብ ስደት ኩሉ ሰብ ክወጽእ ይኽእል እዩ። ዝምለስ ግን ሓደ ሰብ ጥራይ እዩ። ንሱ ኸኣ ንፉዕ ሰብ ጥራይ ዝምለስ። ምኽንያቱ ሎሚ እኮ ዓድኻ ክትምለስ ትኽእል ኢኻ ተኢልካዮ፣ እቲ ክሰርሕ ዘይጸንሐ፣ እቲ ክመሃር ዘይጸንሐ፣ እቲ ክፈልጥ ዘይጸንሐ እንታይ ሒዘ ክምለስ ይብል። እቲ ክቃለስ ዘይጸንሐ እንታይ ሒዘ ክምለስ ኣብዚኣ ትሕሸኒ ይብል። እቲ ንምምላስ ድሉው ኮይኑ ቃልሲ ከካይድ ዝጸንሐ ኸኣ ይምለስ። ስለዚ ንስደት ኩሉ ሰብ እዩ ዝወጽእ። ዝምለስ ግን ዋጋ ዝኸፈለ ጥራይ። ንትምህርቲ ክኾን ይኽእል፣ ንስራሕ ክኾን ይኽእል፣ ብዓብዩ ኸኣ ንቃልሲ ክኸውን ይኽእል። ስለዚ ንሕና ኩሉ ሰብ ኣይኮነን ዝምለስ፣ ዕላማ ዘለዎ ጥራሕ እዩ ዝምለስ፣ ዋጋ ዝኸፈለ ጥራሕ እዩ ዝምለስ። ምውጻእ ግን ኩሉ ሰብ እዩ ዝወጽእ፣ በብዝጥዕሞ ኩሉ ሰብ እዩ ዝወጽእ። ስለዚ ሕጂ ንኽንምለስ ክንቃለስ ኣለና፣ ዋጋ ክንከፍል ኣለና፣ ዕላማ ክህልወና ኣለዎ ልዕሊ ኩሉ። ክንንጽር ከኣ ኣለና። ኣቦታትና ርኢኹሞም ነጺሮም፣ በቃ ኩሉ ሰብ ከኣ ክንጽር ኣለዎ። እቲ ካልኣይ ነጥቢ ቁጠባ እዩ። ማለት ሓደ ሓደ ግዜ ባጀት ክንፈጥር፣ ቁጠባ ክንፈጥር ንጽገም ኢና። ዘጸግመና ቀንዲ ምኽንያት ግን ዘይድግፍ ህዝቢ ስለ ዘለና ኣይኮነን፣ ዘይሕግዝ ህዝቢ ስለ ዘሎ ኣይኮነን። እንታይ እዩ ደኣ ንዕኡ ዘመሓድር ትካላት ስለ ዘይመስረትና፣ ፋይናንሻዊ ትካላት፣ ብኣካዳሚ በቲ ዓውዲ ዝተመረቑ ኣካላት፣ ኦዲት ክገብሩ ዝኽእሉ ኣካላት፣ ንዕኡ ኣብ ዝግባእ ኣብ ግዜኡ ናብ ሰዓቱን ከብጽሑ ዝኽእሉ ኣካላት ስለ ዘይፈጠርና ንስከፍ። ስለዚ ሕጂ እዚ ኣብ ቃልስና ብጣዕሚ ኣገዳሲ እዩ። ወለንተኛታት እዮም ዝገብርዎ። ኩሉ ክሳብ ሕጂ ወለንተኛ እዩ ዝገብሮ። ደሓር እቲ ካባና ዝመጽእ ወቐሳ ኸኣ ይኸብዶ ማለት እዩ። ስለዚ ሕጂ ህዝቢ ሓይሊ ኣለዎ። ፓብሊክ ኦፒንየን ቀሊል ኣይኮነን። ህዝቢ ብግቡእ እንድሕሪ ስልጣኑ ተጠቒሙ ልዕሊኡ ስልጣን ዘለዎ ኣካል የለን። ንዓመፅቲ እንድሕሪ ኣረኪብዎ ኸዓ ትሕቲኡ ተገዛኣይ፣ ትሕቲኡ ባርያ ኣይህሉን። ስለዚ ሕጂ ሽግርና ምስ ፈለጥና ኣብ መፍትሒ እንገብሮ መስዋእቲ ብጣዕሚ ኣገዳሲ እዩ። ኣብዚ ሕጂ ብዙሕ ነገር ክነምጽእ ንኽእል ኢና፣ ብዙሕ ምኽንያት ክነምጽእ ንኽእል ኢና። ኣብ መንጎ ስድራ ኮይነ እየ ዝቃለስ ዘለኹ፣ እናሰራሕኩ እየ ዝቃለስ ዘለኹ፣ ሓዋላ እናሓወልኩ እየ ዝቃለስ ዘለኹ፣ ትምህርቲ ምስየ እየ ናብ ኣኼባ ዝኣቱ ክንብል ንኽእል ኢና። ግን ኣማራጺ ስለ ዘይብልና እዩ። ኣማራጺ ስለ ዘይብልና ነቲ ቃልሲ ከም ናብራና ክንሪኦ፣ ከም ደቅና ክንሪኦ ናይ ግድን። ሕጂ እዚኣ ትርእይዋ ኣለኹም፣ እዚኣ ወርሒ ሓደ፣ ሓደ መሳርሕተይ ኣሎስ ኣብታ መጀመርታ ወርሒ ጥሪ ክገይሽ ምስ በልኮስ፣ ኦ፣ ናበይ ኢኻ ሕጂ ደኣ እሞ፣ ሕጂ ናብ ኣፍሪቃ ክትኮን ኣለካ እምበር ኣብዚ ከባቢስ ቁሪ እዩ ገለ መለ ኢሉ ማለት እዩ። እሱ ቫኬሽን እዩ መሲልዎ። ስድራ ሒዙስ ዑደት ዝኸይድ እዩ መሲልዎ። ኖ፣ ኖ፣ ከምዚ ኢለ፣ ናብ ኣኼባታት ምስ በልክዎ፣ ንስኻ ጽሉል ኢኻ። እዚ እኮ ካብ ሰማይ ዝመጸ ዕረፍቲ ዘይትጥቀመሉ ኢሉኒ፣ ነቲ ናይ ክሪስማስ ማለት እዩ። ብጣዕሚ ዓብዪ ነገር እዩ ዝረአ እቲ ናይ ክሪስማስ ዕረፍቲ። ኣባኹም እውን ከምኡ እዩ ዝኸውን ርግጸኛ እየ። ሓደ 10 መዓልቲ ኣለዋ ናብኣ፣ 3 ወርሒ ክተርፈን ከሎ ከምዛ ጥንስቲ ቀሪበን ኢኻ ትብለን። መጺአን ቀሪበን ኢኻ ትብል፣ ዕለት ኢኻ ትቆጽር። ግን ኣካል ዑደትና ክንሪኦ ኣለና ነቲ ቃልሲ። ኣካል መገሻና፣ ኣካል ዕረፍትና ክንሪኦ ክንክእል ኣለና ማለት እዩ። መቸም ኣነ ብዊኒፔግ፣ ብቫንኮቨር፣ ብኤድመንተን ገይረ እየ መፅየ። ኣብኡ ብዙሕ ተመኩሮ እየ ወሲደ ዘለኹ። ዝነበረኒ ግምት እውን ቀይረ ኣለኹ። ምኽንያቱ እቲ ኣብ ኤውሮጳ ኮንካ ትርእየሉ ዓይንን መፂኻ ብኣካል ትርእየሉ ዓይንን በበይኑ እዩ። ምኽንያቱ ኣነ እዚ ኣሜሪካን ካናዳን ብቁጠባ ወይ ብዲፕሎማሲ ክሕግዘና ዝኽእል እምበር፣ እቲ ሓፃዊን እውን ኣለዎም፣ ናብ በረኻ ከየውረድናዮም ክዋድኡ እዮም ኢለ እየ ዝሓስብ ነይረ። ሽጉጥ ኣሎ፣ ገለ ኣሎ እዮም ዝብሉኻ። ሕጂ እዞም ሰባት እዚኦም ብቁጠባን ብዲፕሎማስን ይሓግዙና፣ ንሕና ኸኣ ኣብዚ ዝገጠመና ክንገብር፣ ከምኡ ዝብል ሓሳብ እዩ ነይሩ። ንበዓል ማህደር ይነግሮም ነይረ። ደሓር ኣብ ሓደ ቦታ ተጀሚሩ ምስ ረኣኹዎ፣ ከምዚ ደጀን ዝበሎ ካባና ገዱ። ዋእ፣ እሞ እዚ ደኣ ንሕና ተጋጊና ኣለና ማለት እዩ። ደሓር ካልእ ብቶሮንቶ ኣቢሉ ኸኣ ናብዚ፣ ኣብ ኣሜሪካ እውን ርኢና፣ ኣብ ኤድመንተን ርኢና፣ ኣብዚ እውን ርኢና። ኦ፣ እዚ ቦታ እዚ ክብጻሕ ዘለዎ ቦታ እዩ። ምኽንያቱስ ኣርሕቕ ኣቢልና ኢና ንሪኦ ነይርና። ሕጂ ኣብ ባይታ እውን ርኢናኩም እሞ እቲ ገንዘብ ግደፍዎ ወይ እቲ ዲፕሎማሲ ግደፍዎ ማለትና ኣይኮነን። ከምቲ ደጀን ዝበሎ ንሱ ክቕጽል ኣለዎ። ግንሲ ጀጊንኩም ኢና ንብል ዘለና። ንኹሉሲ ብማዕረ ትወስድዎ ኣለኹም እየ ዝብል ዘለኹ። እሞ እቲ ብማዕዶ ኮይንና ዝረኣናዮ ብኣካል ብዙሕ ደሚቑ ወሲኹ ስለ ዝረኣኽዎ ደስ ይብለኒ። ክብሪ ኸኣ ይግብኣኩም ማለት እዩ። ስለዚ ሕጂ ሕጽር ኣቢለ ከጠቓልሎ፣ ከመይ ኢልና ኢና ንዕወት ዝብል ኣብ ሰለስተ ነገር፣ ዳርጋ መወዳእታ ግዲ መጺኦኩም ሲ፣ ጅልግፍ እብል ኣለኹ መስለኒ ቁሩብ። ጽቡቕ እየ ነይረ ብዊኒፔግ ክጅምር ከለኹ። ሰበይቲ እውን ደዊለላ ጸሊምካ ኢላትኒ። እወ። ሰለስተ ነገር ክንገብር ኣለና። ቅድሚኡ ስለምንታይ ኢና ሕጂ ሱር በተኻዊ ለውጢ ንብል ዘለና? ስለምንታይ ኢና ኣብዛ ሰዓት እዚኣ ሬጂም ቼንጅ ኣብ ኤርትራ ንብል ዘለና? ንዓለምስ እንታይ ኢልና ንረዳእ? መንግስቲ ይገልጾ ጸኒሑ፣ ኣንቶመይ ምስ ምምሕዳራት፣ ምስ ኣካላት መንግስቲ ንዛረብ። ሰለስተ ነገር እዮም ዝሓቱኻ ንሳቶም። ፕላንካ እንታይ እዩ? ስትራተጂኻ እንታይ እዩ? ዝስዕበካ ንዓኻ ህዝቢ ኣበይ ኣሎ? ነዚ ትብሎ ዘለኻ ሓሳብ ዝውክል፣ ኮሚትድ ኮይኑ ዋጋ ዝኸፍል ኣባልካ ኣበይ ኣሎ እዩ ዝብለካ። እዚ ሕጂ ንሕና ኣብዚ ሰለስተ ነገር እዚ እንታይ ኢልና ንምልስ እዩ? ስለምንታይ ኢና ሬጂም ቼንጅ ኢን ኤሪትሪያ ናው ንብል ዘለና ዝብል ሓደ ናይታ ሃገር ካብ ግሎባላይዜሽን ምብታኽ። ንልዕሊ 30 ዓመት ህዝቢ ኤርትራ ተበጻሕነት ናይ ዓለም የብሉን። ካብ ኩሉ ነገር ተበቲኹ። ኣብ ዓለም ክርእዮ ዝግባእ ብቴክኖሎጂ ይኹን ብኢንተርነት ይኹን ብኩሉ ዓይነት ነገር ከምዚ ንርእዮ ዘለና መድረኽ ግደፍዎ፣ ከምዚ ቀዳማይ ዓለም ከምቲ ከባቢና ዘለዋ እውን ኣይበጽሐን። ሲም ካርድ ከተውጽእ ሽማግለታት ኢኻ ትገብር፣ ነዛ ኣብ ጎደና እውን ትግዛእ ማለት እዩ። ስለዚ ሕጂ ናይ UN ቻርተር ንሕብረተሰብ ኤርትራ ክበጽሐሉን ከም ግቡኡ ኣቐሚጡሉ ዘሎ ብጽሒት ተኸልኪሉ። ካልኣይ ዓለም ለኻዊ ጥሕሰት ካብ ህዝቢ ኤርትራ ጀሚርካ፣ ካብ ኣብ ልዕሊ ህዝቢ ኤርትራ ዝተጀመረ ወጽዓ ገበን ጀሚርካ ክሳብ ኣብ ትግራይ ዝተፈጸመ ገበን። ብኡ ቀጺሉ ኣብ ልዕሊ ዩክሬን ዝተዋህበ ድምጺ። ምኽንያቱ ንሕና መጀመርታ በታ ናይ ዓለም ኢንተረስት ኢና ንጅምር። ምኽንያቱ ንዓለም ንዛረቦም ስለ ዘለና፣ ንዓኹም እውን ሽግር እዩ ስለ ንብሎም ዘለና፣ ንዓኹም እውን ጸገም እዩ። ነቲ ድሕሪ 1945 ዘቖምኩሞ ሕጊ ዝጻረር ስርዓት እዩ ኢና ንብል ዘለና። ኢንተርናሽናል እውን ጸገም እዩ፣ ሬጅናል እውን ጸገም እዩ። ቀዋሚ ዝኾነ ሰላም ከይፍጠር ኣብቲ ከባቢ ሽግር ዝፈጥር ዘሎ ናትና ስርዓት እዩ። ስለዚ ናይ ኤርትራውያን ኮሚኒቲ ሽግር እዩ ኢሳያስ ኣፈወርቂ ተባሂሉ ጥራይ ክግለጽ የብሉን። ናይ ዩክሬናውያን እውን ጸገም እዩ፣ ናይ ኢትዮጵያውያን፣ ናይ ሱዳናውያን፣ ናይ ሶማላውያን እውን ጸገም እዩ። ናትና ጥራይ ጸገም ኣይኮነን ስርዓት እዚ። ሕጂ ንሕና ኦኬ ከም ዜጋታት ንሕና ኣሲርና ከነግርሮ ዘይንኽእል ከልቢ ፈጢርና እሞ ነኺስኩም ይቕረታ ክንብሎም ንኽእል ኢና። ንኢትዮጵያ ይኹን ንሶማል ንኹሎም። ኣብ መፍትሒ ግን ናይ ዓለም ኮላይ ሽግር እዩ። ነዚ ክነረድእ እንድሕር ኮይንና ከዓ ንጹር ዕላማ ክህልወና ኣለዎ። ኣብቲ ዕላማ እቲ ከዓ ብዝሒ ሰብን ሕብረትን ክህልወና ኣለዎ። በብጉጅለ ኮይና ንረኽቦም እንተኾይና ትርጉም የብሉን። በብሓሙሽተ ኮይና ንረኽቦም እንተኾይና ትርጉም የብሉን። ኩላትና ኮይና ኢና ክንረኽቦም ዘለና። እቲ ባህሪ ክጠፍእ ኣለዎ። እቲ ካልኣይ ክቕጽል ዶ? ኦኬ። ዋዚ ውራይኩም ጥዑም እዩ፣ ጋሻ የቋርጽ የለን። ክሳብ ሕጂ እዩ ዝመጽእ ዘሎ። እቲ ካልእ ምንጻር እዩ። ኩሉ ሻዕ ኣብቲ መትከል ክንረአ ክንክእል ኣለና። ከነቋርጽ የብልናን። ምቁራጽ ዝበሃል ነገር ክህሉ የብሉን። ሽግር ከጋጥም ይኽእል እዩ። ኣብ መንጎና ፍሕፍሐ ከጋጥም ይኽእል እዩ። ዋላ ንዓና ደስ ዘይብለና ነገር ክፍጠር ይኽእል እዩ። እቲ ዕላማ ግን ከባድ እያ። ኩሉ ሻዕ ኣብኣ ክንህሉ ክንክእል ኣለና። ክንደናገር የብልናን። ሎሚ ሽግር ኣሎ ኢልካ ትዕጠቕ፣ ጽባሕ ኣብ ኣስመራ እታ ማሽን ትራክተር ምስ ኣርኣዩኻ ዓዲ ትህነጽ ኣላ ኢልካ ሽግርካ ምርሳዕ ክህሉ የብሉን። ናይ ቻይና ሽዱሽተ ሸውዓተ ኤዲት ዝተገብራ ሚኒባሳት ምስ ኣርኣዩኻ ይትረፈኒ ምባል የለን። ሽዱሽተ ሃይወይ ዶ ኣየርፖርት ዶ ክንሃንጽ ኢና ምስ በሉ መትከልን ዕላማን ምርሳዕ ክህሉ የብሉን። ቀጥ ኢልና ንሕና ብቓልስና በታ ረጅም ቸንጅ ኢና ሕቶና ክንምልስ ንኽእል። ካልእ ኮፍ ኢልኩም ክትሰምዑኒ ስለ ዝደለኹ እየ ዘዕርፍ ዘለኹ። ኦኬ። ካልእ ፖለቲካን ታሪኽን ክንሪኦን ክንግምግሞን ኣለና። ኣብ ሕሉፍ እንታይ ኣጋጢሙና ንሕና? ስለምንታይ ኢና ኣብዚኣ ወዲቕና ዘለና? ንዓለም ክንነግራ ክንክእል ኣለና። ሱቕ ኢልና መቸም ኣብዚኣ ኣይመጻናን። ዝኾነ ፕሮብሌም መበቆል ኣለዎ። ዝኾነ ሽግር ኦሪጅን ኣለዎ። ሱቕ ኢሉ ኣይመጽእን እዩ። ስለዚ ንሕና ክንፈርሕ የብልናን። ስለምንታይ ኢና ኣብዚኣ ወዲቕና ዘለና ሕጂ? ንሕና መቸም ዝኾነ ሰብ ወጻእተኛ ስደት ክብሎ ይኽእል እዩ። ናትና ፍልሰት እዩ። ስድራ ቤት ሙሉእ ሒዙ ዝስደድ የለን ኣብ ዓለም። ገዛ ዓጽዩ ዝስደድ ኣብ ዓለም የለን። ጽንተት እዩ ዝበሃል እዚ። ስደት ምናልባት ሓደ ሰብ ናይ ገዛ ሽግር ክፈትሕ በኹሪ ሓውኻ ድዩ ኣቦኻ ክስደድ ይኽእል እዩ። ንስዑድያ ገለ ክኸይድ ይኽእል እዩ። ካብኡ ናይታ ገዛ ሽግር ዝፈትሕ ገንዘብ ድዩ ንብረት ምስ ሓዘ ኸዓ ክምለስ ይኽእል እዩ። ንሕና ጠቕላላ ገዛ ሸጊጥና ዓጺና ንጠፍእ ጥራሕ ኢና ዘለና። ንጸንት ጥራሕ ኢና ዘለና። ክርድኣና ኣለዎ። መጺኦም ኣለዉ ካብቲ ደንበ ሓሰማ ዘረባ ዝኽእሉ፣ ስደት እኳ ኩሉ ዘሎ እዩ። ኢትዮጵያውያን ይስደዱ ኣለዉ፣ ህንዳውያን ይስደዱ ኣለዉ፣ ኣፍጋኒስታን ይስደዱ ኣለዉ ክብሉና ክኽእሉ እዮም። ህንዳውያን ኣብዚ ኣብ ሓንቲ ጸባብ ገዛ ተቐሚጦም ንዓመታ ዓዶም ከይዶም ገዝኦም ዝሰርሑ። ከይንጋገ። ኢትዮጵያውያን ኣብ ስዑድያ ድያ ኣብ ባሕሬን ኣብ ኣሜሪካ ስራሕ ኣቢሎም ኣብ ዓዶም ትካል እዮም ዝገብሩ። ንሕና እታ ምፍላጥ ዝበልኩም፣ እታ ሽግርና ምፍላጥ ዝበልኩም ሓንቶመይ ወሳኒት እዩ። ተበሊዑ ድዩ ዋላ እንታይ ተገይሩ? ኣይንፈላለ ዝበሃል መጽሓፍ ኣሎ ናይ ኣለምሰገድ ተስፋይ። ከም ጸሓፋይ ይፈትዎ እየ፣ ግን ብጣዕሚ ዝተጋነነ ነገር ኣሎ። ኣቦታቱ ብሓንሳብ ዝበልዑ ከምዚ ኢሉ ይብተን። ናይ ብሓቂ እየ ዝብለኩም። ንሕና ከይፈራሕና ክንፍትሾ ክንክእል ኣለና። ኣብኡ ዘሎ ዝነበረ ጸገምና እንታይ እዩ? ከምቲ ዶክተር ዝበልዎ ተመሳሳሊ መንገዲ ከይንኸይድ ምእንቲ። ዘይንፈላለ ብቃልሲ፣ ብስራሕ፣ ብተግባር እዩ። ብፊልም ይኮነ። ስለዚ ሕጂ ናብኡ ምልስ ክንብል ከለና ይርድኣኒ እዩ፣ ብድሆታት ኣለዉ እዮም። ግን ምናልባት ቁስሊ እንተጎዲእካ እዩ ዝሓዊ። ወሰን ወሰን ምሕኻኽ የነድሮ እዩ። ጭፍልቕ ተቢልካ ይሓዊ። ስለዚ ሕጂ እተን ኣብ ታሪኽን ኣብ ፖለቲካን ዘጋጠማና ሽግር፣ እተን ጌጋታት ክንጭፍልቐን ኣለና። ኣብ ዓለም ሓድሽ ጌጋ ዝበሃል የለን። እቲ ጌጋ ከይተምሃርካሉ ካልኣይ ግዜ ስለ ዘርክበካ እዩ። ከምኡ ዝበሃል ሎጂክ የለን። ሓድሽ ጌጋ ዝበሃል ኣብ ዓለም ፍጹም የለን። ዓሚ ዘይተምሃርካላ ንሳ እያ ትመጽእ። ቅድሚ ዓሚ ዘይተምሃርካላ ንሳ እያ ትመጽእ። ቅድሚ 10 ዓመት ዘይተምሃርካላ ንሳ እያ ትመጽእ። ስለዚ ንሕና ከም ኤርትራውያን ሓድሽ ጌጋ ዝበሃል ኣየጋጠመናን። እቲ ዘይተምሃርናሉ ጌጋ እዩ ዝደጋገም ዘሎ። ስለዚ ንሕና ክንምሃር ኣለና። ዝንገረና ጥራሕ ምቕባል ኣይኮነን። ንሕና እውን ክንመራመር ክንክእል ኣለና። ከነስተንትን፣ ክንመራመር፣ ክንሓስብ ክንክእል ኣለና። ኣነ እውን ዕሙቕ ዘብሎ ደኒና ክንሓስብ ስለ ንደሊ። ምክንያቱ 30 ዓመት ከይንደንን ባድመ ይብሉ፣ ሓኒሽ ይብሉ፣ ገለ ይብሉ። ሓንቲ ክራር ጢን ምስ ኣበሉ መሬት እንዳጓሃረ ድቕድቕ። እንታይ ኮይና ኢና ዘይንብል ድሓር ምስ ተመለስና። ሕጂስ ኣብዛ 70,000 በጺሕና ርኢኹማ። እዚኣ 70,000 ከኣ እንታይ ኮይኖም እዮም? ኣበይ እዮም ጠፊኦም? ስለምንታይ እዮም ዘይተነግሩ ወለዶም? ገለ ከይንብል ከኣ ዘምጽኦ ዘለዉ ከኣ ርእይዎ ካልእ ሕጂ ሓድሽ። ሶማል፣ ቀርኒ ኣፍሪቃ፣ ዓለም ገለ ዝብል ከኣ ኣምጺኡ። ሕጂ እቲ ካልእ ምስኦም እዩ ዝኸይድ። ንሕና ክንደንን ኣለና። ደኒንና ክንሓስብ ክንክእል ኣለና። ዘጋጥመና ዘሎ ሽግር እንታይ እዩ ዝብል። እታ ዝበልኩኹም ንሳ ሓድሽ ዝበሃል ጌጋ የለን። እተን ዘይተመሃርናለን ጥራይ እየን። ካብኡ ናብ፣ ምኽንያቱ ኣብኡ እንድሕር ተመሊስና ክነውሓና ስለ ዝኾነ ጥራይ ለበዋ እየ ዝህብ ዘለኹ። ምኽንያቱ ካበይ ኢና ንረኽቦ እቲ ካብ ታሪኽ ንምሃረሉ ነገር ኩላህና ንሕሰብ። በቲ ዝተፈልጠ መገዲ ምኻድ ትርጉም የብሉን። ሕጂ ኸኣ ኩለን ኣእማን ኣኪብናየን ኢና ዘለና። እታ ንጎልያድ ግንባሩ ዝሃረመት እምኒ ኢና ንደሊ ዘለና ሕጂ። ኦኬ፣ ተረኺባ ኣላ ማለት እዩ። ንዓኣ ኢና ነለሊ ዘለና ሕጂ። ኩሎም ኣብ ከባቢ ጎልያድ ዝነበሩ ስዒርናዮም ኢና። ኩሎም ንዕኡ ኣብ ቅድሚት ኮይኖም መጋረጃ ዝኾኑ ዝነበሩ በቲንናዮም ኢና። ሕጂ ንበይኑ ጎልያድ ኣሎ። እታ ቅንዕቲ እምኒ የነት እያ። ንዓ ኢና ንደሊ ዘለና። ንዓ ክንረኽባ ተኾይንና ኸኣ ጓል መገዲ ክንፈጥር የብልናን። ቂንጣሚንቲ ኣርእስትና ክኸውን የብሉን፣ ዛዕባና ክኸውን የብሉን፣ ሓሳብና ክኸውን የብሉን። ኦ፣ የቐንየለይ። እዚኣ ሽማ ርስዓ ኣለኹ እምበር ፈትየያ ኣለኹ። እንታይ እያ ዛኪ? ቲሞርተን እውን። ፈታስ ሽግር ኣለዎ እዛ ዓዲ። ናይ መብርሂት ቡን ናፊቐ ኢለ እዮም እዚኣ ኣምፂኦምለይ ትማሊ። ኣወል የብላ፣ በረካ የብላ፣ ሓንቲ እያ። ሓንቲ እያ። ስለዚ ሕጂ ሓደ ክቡር እምኒ ንደሊ ስለ ዘለና፣ ክቡር ሓሳብ ክህልወና ኣለዎ። ክቡር ዝኾነ ምኽንያት ክህልወና ኣለዎ። ክንዕወት፣ በየና ንዕወት እየ ዘቕርብ ዘለኹ። ክንዕወት ተኾይንና ኸዓ ሓደ ክቡር ነገር ኢና ንደሊ ዘለና ሕጂ። ክቡር ዝኾነ ዛዕባ ክነልዕል ኣለና። ክቡር ዝኾነ ሓሳብ ክነልዕል ክንክእል ኣለና። መቸም ሕጂ ተበቲንና ነብስና ከም ዘይንከላኸል ትፈልጡ ኢኹም። ደም ሓዊስና ኢና። ዝኾነ ሰብ ካብዚ ሕጂ በጺሕናዮ ዘለና ደረጃ 2% ከፊለ፣ ኢሳያስ ዕድመይ ፍርቁ ንዓኻ ኢለ ክድሕን እየ ዝብል ተሃልዩ ከይትጋገዩ። ንድሕሪት መምለሲ የላን ሕጂ። ንቕድሚት ጥራይ እያ። ኣብዚኣ ሬድ ላይን በጺሕና ንድሕሪት ክንምለስ ኢና መሲሉኒ እዩ ዝበሃል ነገር የለን። ነዚኦም ጉጅለ እዚኦም ካብ ንስኹም ልዕለይ ትፈልጥዎ። ይቕረታ ዝበለን ኣብ ትሕቶም ዝጸንሐን ብሓንቲ ሽመል እዩ ዝግረፍ። ኩሉ ሓደ። እቲ ምስኦም ዝጸንሐ ይገድድ ከማን። ከፊትካዮ ዶ ቸርፐርሰን? ከይትዝሕለኒ በላ። ምኽንያቱ ነየናይ እየ ዝገልጾ ዘለኹ፣ ኣብ ሓደ ዓብዪ ነገር በጺሕና ስለ ዘለና። ቅድም፣ ሕጂ ብደገ ይንዕቑና እዮም። ኣስተሓቃሪ እያ እዚኣ ብደገ ዘላ ንዕቐት፣ ኣስተሓቃሪ እያ እምበር ብውሽጢ ይዳለውልና እዮም። ብጣዕሚ እዮም ዝዳለዉ ብውሽጢ። ብደገ ግን እንታይ ይብሉ? ብርጌድ ንኸብዱ፣ ዘይተምሃረ፣ ገለ መለ፣ ገለ እዮም ዝብሉ። ብውሽጦም ግን እምበር ዶ ክንወፃ ኢና እዮም ዝብሉ። እሰምዖም እየ ኣነ። ነዝልቕ ዲና ለዘበን ይብሉ። ኣይተዝልቑን። ከምዛ ፓውሎ ክብላ ዝጸንሐ። ስለዚ ሕጂ እታ ብደገ ምንዓቖም ኣይጸላእን እየ ኣነ እውን። ጽብቕቲ እያ። እሳ ጽብቕቲ እያ። እታ ናይ ውሽጢ ጥራይ ኢና ንሕሉ ዘለና ንሕና። ስለዚ ኩላህና መምለሲ እንተዘይብልና ተሳኒና ንቕድሚት ክንከይድ ኣለና። ሓደ ማርቲን ሉተር ኪንግ ዝብሎ ዘረባ ኣሎ፣ ኩላትኩም ትፈልጥዎ ኢኹም። ከም ኣሕዋት ብሓባር ክንድሕን እንተዘይክኢልና ከም ዓያሹ ንጠፍእ ኢና እዩ። ሓዲኡ ክንመርጽ ኣለና ኸኣ ንሕና። ሓዲኡ። ንስኻ እከለ ኢኻ፣ ወዲ እከለ ኢኻ፣ ኣብ ከምዚ ዓድኻ፣ ኣብ ከምዚ ኢኻ ትኣምን፣ ኣብ ከምዚ ኢኻ ዝበሃል የለን። ጸላኢ ብኸምኡ መሪጹ ኣይኮነን ዘጥፍኣና ዘሎ። ጸላኢ ሽምና ዓድና እንዳንበበ ኣይኮነን ዘጥፍኣና ዘሎ። ሃይማኖትና ኣውራጃና እንዳንበበ ኣይኮነን ዘጥፍኣና ዘሎ። ከም ሰብ እዩ ዘጥፍኣና ዘሎ። ከም ሰብ። ንሕና ኸኣ ከም ሰብ ክንገጥሞ ክንክእል ኣለና። ከም ሰብ ከምዚኣ ኢልና ማለት እዩ። እንተዘይኮይኑ ከባብያዊ ይኹን ዓለም ለኻዊ ዝጽበየና ዘሎ ከቢድ እዩ። ሰብ ኤርትራ ትጽዋዕ ስለ ዘላ ነዴና ደዊልና ስለ ንረክብ ኢንተርናሽናል እዩ፣ ከምኡ ዕድል ዝጽበየና ዘሎ ክመስለና ይኽእል እዩ። ንፈልጦ ነገር የለን። ስቴትለስ ንኾነሉ ዕድል ክህሉ ይኽእል እዩ እንተዘይነፊዕና። ዝኸበደ ነገር እዩ ዝጽበየና ዘሎ። UN፣ ዓለም፣ ሱዳን፣ ኢትዮጵያ 80 ዓመት ክሽከሙኻ ኣይክእሉን እዮም። ሱዳን 80 ዓመት ተሸኪሙና። ኢትዮጵያ 80 ዓመት ተሸኪሞምና። ኣውሮፓውያን 100 ዓመት ክሽከሙኻ ኣይክእሉን እዮም ሃገር ኣለኒ እንዳበልካ። ሓዲኡ ክትገብር ኣለካ። ጎረቤት ከም ዓድን ሃገርን ዘይብልካ ስቕ ኢሉ ይቅበለካ። ኣቦሓጎና ተቐቢሎም፣ ኣቦና ተቐቢሎም፣ ንዓና ተቐቢሎምና፣ ደቅና ኸኣ ተቐቢሎም ኣለዉ። ሕጂ ኢንተርናሽናሊ ንምዘነሉ ዘለና ብጣዕሚ ከቢድ እዩ። ሓደ ስቴፕ ከድና ኣለና ኢና፣ ግን እኹል ኣይኮነን። እቲ ካልእ እታ ረጅም ቼንጅ ንብለላ ዘለና ሕብረተሰባዊ ሽግር ዝገጥመና ዘሎ ስርዓተ ትምህርቲ ኩለን ኢና ከም ፕሮፖዛል ነቕርበን። ስርዓተ ትምህርቲ ተሪኢኹሞ በቃ ወላ ሓንቲ የለን። ሕጂ ሓደ ሓደ ሰብ ክዛረቡ ይሰምዕ ነው። ኣክንዲ ኣብ መወዳእታ ዘይብሉ ሃገራዊ ኣገልግሎት ብጥርሑ የስርሓካ ዝብሉሲ መንግስቲ ኤርትራ ብጥርሑ የምህረካ ይብሉ። እቲ 40 ዓመት ከም ኣረጊት ኣድጊ ዝጽዕነካ ኸ ብጥርሑ እሱ ይግለጽን እዩ መቸም። እታ ብጥርሑ ንመሃራ ዘለና ኸ እንታይ? ኣብዚኣ መጺና፣ ኣነ ሆላንድ ዝመጻእኩሉ መጀመርታስ ተነፊሐ እየ መጽየ፣ ናይ ማይ ነፍሒ ወረቐት ኣለኒ። ምስቶም ምሁራት እየ ተሰሪዐ። ኣብ ዩኒቨርሲቲ ኣፕላይ ይገብር። ካበይ ከም ዝመጻኹ ዘይፈልጥ። ኣብኡ ሃዲዶምና። ጸሊም ገይሮም ምስ ኣመረቑና፣ ኻላስ፣ ንሕና ኣብዚ ቦታና ኢልና ሰሪዕና። ተቐበለኒ፣ ኣብ ሲስተም ኣትዩ ናይ ዩኒቨርሲቲ ሽም ሃባ። ተደለየ በቃ ተሳኢኑ። ኣሸበርቲ ድዮም ገለ ክትደልስ ክንዱ ግዜ ተጥፍእ። ማይ ነፍሒ ተበልካ ማይ ነፍሒ ትመስክር። ኖ፣ ኣነ ተማሂረ 2 ዓመት ኣለኻን። ድሓር መወዳእቱ ሓደ ነይሩ ኤርትራዊ ነዊሕ ዝገበረ እሞ ማይ ነፍሒ ገለ መለ እኮ የለን ኣብዚ ናቱ ከይትኸውን ኢሉ ሕሹኽ ኢሉኒ። ዋ፣ ናቱ ወ? እሱ የለን ኣብዚ። ማራ ኮኔክሽን ዘይብሉ ኮሌጅ ኢና ተማሂርና። ደሓር ንኩሎም ኣዕሩኽተይ ደዊለ ነጊረዮም ኣብ ኣስመራ ዝነበሩ። ምስ መጻኹም ተማሂርና ከይትብሉ ኢለ። ኣብኡ ከለዉ ከዓ ከምዚ ናተይ ባህሪ ነይርዎ። ማለትሲ ዋላ ኣብ ዓድና ሰብ ተተመርዕዩ መምህር ንዓ ዓዲ መጽሓፍ ይብሉኻ ኣብቲ ዳስ። እከለ እከለ 10 ቅርሺ ኢልካ ትጽሕፍ። ማለትሲ ክቡር ኢኻ ማለት እየ። ካልእ ማለት ኣይኮንኩን። ትፈልጥዎ እንዲኹም። ብጣዕሚ ክቡር ኢኻ ማለት እዩ። ዕድመ ትጽሕፍ ኣብኡ። መምህር ተዘይኮንካ ኣይትጽሕፍን ኢኻ። ናይ ዝተዋጽአ ሰልዲ ቁጸር ይብሉኻ። ዝርባሕ ዝድመር ተሃልዩ። ሕጂ እንታይ ክብለኩም ደልየ? ስርዓተ ትምህርቲ ወዲቑ። እታ እንኮ ሲስተም ዘምጽዋ ከመይ ጌርና ወተሃደራት ንኸውን እዮም ዝምህሩና ነይሮም። ከመይ ጌርና ኣገልግሎት ንኸውን እዮም ዝምህሩና ነይሮም። ስለዚ እዚ ኣብ ሃገርና ክንመሃር መሰል ስለ ዝኾነ ዝዓነወሉ ኣገባብ ኣብዚ ናይ ረጂም ቼንጅ ፕሮፖዛል ከነእትዎ ይግብኣና እዩ። እቶም ናብ ሎካል ጋቨርንመንት ደብዳቤታት ንጽሕፍ፣ ነመልክት ኣካላት። ይነውሕ ኣሎ ድዩ? ከስሕቐኩም? ክመዝነኩም ኢለ እየ። እቲ ካልእ፣ እቲ ሕብረተሰብ ከመይ ገይሩ ከም ዝዓነወ ኣብዚ ናይ ረጂም ቼንጅ ፕሮፖዛል ምእታው ወይ ኣብዚ ቃልስና ከመይ ገይሩ ይዕወት ክንእትዎ ኣለና። ሕጂ ሰብ ከመይ ገይሩ ከም ዝዓነወ ይፈልጥን። ኣነ የዕልል እየ ምስ ብዙሓት ሰባት። ኣቦይ ኣብ ካናዳ ኣሎ፣ ንእሽተይ ሓፍተይ ኣብ ኢትዮጵያ ኣላ። ምዕባያ ንዓኣ ፕሮሰስ ትጽበ ኣላ ኣብ ሱዳን። ንእሽተይ ዝገደፍኩ ሓውና ኸኣ ዩጋንዳ ኣሎ። ኣቦይ ከኣ ኣብ ስዑድያ ኣሎ እብለካ። ድሕሪኡ ቢራ ችርስ እብለካ። ንኣብነት እየ ዝብል ዘለኹ። ሕጂ ጥፍኣት ዲና ነጸንብል ዘለና፣ ምብትታን ዲና ነጸንብል ዘለና፣ ክንሓዝን እዩ ዝግባኣና። ከመይ ገርና ኢና ዓኒና መሰረቱ? ሕጂ ሓደ ሰብ ምጽእ ኢሉ፣ "ኣይ፣ ኣነ እኮ መምህር ሻዕብያ ብውልቀይ ዝገበሩኒ ነገር የብሎምን" ይብለካ። ንዓይ ዋላ ሓንቲ ረኺቦምኒ ይፈልጡን እዮም። ኣነ ኣይተኣሰርኩን፣ ሳዋ ኣይከድኩን፣ ዋላ ሓንቲ ይብለካ። ኣቦኡ እንድሕሪ ከይሰርሕ ኣብ ሃገሩ ኣገልግሎት 30 ዓመት ገይሩ። ዓብዪ ሓዉ እንድሕር ተማሂሩ ኣብ ሰብ ዝበጽሖ ዘይበጽሕ ኮይኑ፣ ዓባይ ሓፍቱ እንድሕሪ ተማሂራ ነብሳ ክትክእል ዘይትኽእል ኮይና፣ ንሱ ደሓር ካብዞም ሰለስተ ቅድሚኡ ዘለዉ ኣባላት ስድራ ቤቱ ተስፋ ስኢኑ እንድሕሪ ንሱዳን ስግረ ዶብ ወጺኡሲ፣ ሕቑኡ እኮ እዩ ተረኺቡ ዘሎ። ኣይተረኸብኩን ይብል። ሕቑኡ እዮም እኮ ረኺቦም። ግን ምጽእ ኢሉ ኣይተረኸብኩን ይብለካ። እታ ምምኽናይ ዝበልናዮ ዓንተቦ። ገሊኡ ናብ ሕቑኡ መዓት ስምብራት ከለዎ፣ ኣብዚ ጭዳድ ናይ እስር ቤት ከለዎ፣ እንታይ ደኣ ኮይንካ ተይልካዮ፣ መርዓ ነይራ ኣብቲ ገዛውትና፣ ጥዒምና፣ ገርጨውጨው ኢልናስ ሃሪሞምኒ ይብለካ። ኣብ ዊዓ ዝተሃረሞ እኳ እዩ። ንምንታይ ትድግፍ ኣለኻ ከይትብሎ። እቲ ዝወረደና ብልክዕ ከነቕርቦ ክንክእል ኣለና። ኣብ ቅድሚ ዓለም ምኽንያትና ክዓቢ ክኽእል ኣለዎ። ሪዝን ናይ መቃለሲና ክዓቢ ክኽእል ኣለዎ። ስለዚ ሕጂ እዚአን ምስ ዓበይቲ ሰባት፣ ምስ ዝተማህሩ ሰባት፣ ኢንተግሬትድ ምስ ዝኾኑ ሰባት ኮይንና፣ ድሕሪ ሕጂ ዘረባና ምስ ዓለም እዩ። እዞም ኣብ ዝረኣኹሞም ጻህያይ እውን ብስትራተጂ እንተዘይኮይኑ፣ ኩሉ ሻዕ ናብኦም ክንወፍር ኣይንኽእል ኢና። ሕጂ ብመደብ ሊሚት ጌርና ንዕኡ ምስ ዓለም ኢና ክንዛረብ ዘለና። ምስ መንግስቲ ካናዳ ኢና ክንዛረብ ዘለና። ሻዕብያ ኣብቲ ላዕሊ ዘሎ ቦታ ኢና ነሕድጎም እምበር፣ ኣብዚ ዘሎ ሴድያታት ኣይኮንናን ነሕድጎም። ኣብታ ላዕሊ ምስ ኣሕደግናዮም እያ ትስምዖም። ኣነ ኤውሮጳ ሕብረት ምስ ኣተኹሲ፣ ሓደ ኤምባሲ መጺኡ ነይሩ፣ መቸም ርኢኹሞ ኢኹም ኩልኻትኩም። ሕጂ መጀመርታ ምስ መጸ፣ ተሰሪዑ እውን ኮፍ ኣይበለን። ዝተኻረዮ ገዛ ድዩ መሲልዎ እቲ ፓርላማ? ኢሳያስ ዘውረሶ ድዩ መሲልዎ ኣይፈለጥኩን። ጥውይውይ ጥራሕ እዩ። እቲ ሰድያ ሸረር ይብል እዩ። ሸረር ጥራሕ እዩ ዝብል። እንዳ መቃሳይ እዩ ዘሎ ዋላ እንታይ እንድዒ። ሓንሳብ ብድሕሪቱ ትሪኦ፣ ሓንሳብ ብቕድሚኡ ትሪኦ። ይርበሽ እዩ ዘሎ። ኣብ ላዕሊ ዘሎ ቦታ ስለ ዘሕደግናዮ ይርበሹ እዮም ዘለዉ። ኣብ ታሕቲ ክንቋየቕ እዮም ዝደልዩ። ሓድሕድና ክንቋየቕ፣ ክንጨቃጨቕ እዮም ዝደልዩ። ፕላን ስትራተጂ ጌርካ ንላዕሊ እንድሕር መጺኻ ኣይፈትዉን እዮም። ደሓር ፍርቂ ሰዓት ከይገበረ ገዲፍና ኸደ። እዚኦም እዮም ሕጂ ንዓለም ይፈልጥዋ እዮም፣ ሻዕብያ ፖለቲካ ይፈልጡ እዮም፣ ስርዓት ይፈልጡ እዮም፣ ኣገባብ ይፈልጡ እዮም ንብሎም እዚኦም። እዚ ሕጂ ኩሉ ግዜ ንላዕሊ ክንከይድ ከለና እሳቶም ክገጥሙና ከማን ኣይክእሉን እዮም። እዛ ዘረባይ ክትዝክርዋ ኢኹም። ፊት ንፊት ምስ ተጋጠምና ደው ክብሉስ ኣይክእሉን እዮም። ኣርባዕተ መዓልቲ ኣነ ረኺበዮም ኣለኹ ኣብ ቤት ፍርዲ፣ ኣብዚ ናይ ኤውሮፓ ሕብረት ኣብ ካልእ ከምኡ ዝመሰለ ኣጋጣሚ ናይ ጸጥታ ጥራሕ ዝተራኸብናሉ። ክቆሙስ ኣይክእሉን እዮም። ሰራቒ ክቀውም ኣይክእልን። በይኑ እዩ ዝፈቱ ኩሉ ግዜ። ስለዚ ሕጂ ኩላትና ከምዚ በዓል ዶክተር ፕላን ኤ ኮይኖም ኣብ መንጎኹም ዘለዉ ኣይርከብን እዩ። ጸጋታት ናይዚኦም ዘበን ብጥዑዩ ዝተምሃሩ፣ ከምዚ ከማይ ናይ ማይ ነፍሒ ዘይኮነሲ፣ ብጥዑዩ ዘበን ዝተምሃሩ ኣይትረኽቡን ኢኹም። ክንዕቅቦም ክንክእል ኣለና። ክንከስቦም ክንክእል ኣለና። ስለዚ ሕጂ እታ ካልእ ኣብ ሓንቲ ሰርክል ኢና ዘለና ንሕና። መወዳእታ ኣብ ሓንቲ ሰርክል ኢና ዘለና። ኣብ ሓንቲ ከባብ ኢና ዘለና። ካብታ ከባብ ክንወጽእ ኢና ንቃለስ ዘለና። እታ ከባብ ብሰለስተ ነገር እያ ተኸቢባ ዘላ። ብሓሶት፣ ብኹናት፣ ብሞት እያ ተኸቢባ ዘላ። መጀመርታ ይሕሱ፣ ደሓር ኩናት ይውልዑ፣ ደሓር ይቐትሉና። መጀመርታ ግን ይሕሱ እዮም። ኢትዮጵያ ከምዚ ኢላ፣ ወያነ ከምዚ ኢሎም፣ ሸሞንተ ሰብ ደቂሶም ከለዉ ቀቲሎሞ፣ ንብረት ወሲዶሞ ይብሉና። ንዓና የሕርቑና ማለት እዩ። ደሓር ንሳንክስ ምስ ኣበሉና፣ ወዲ ትኹል ምጽእ ይብል ክራሩ ሒዙ። በረኸት መንግስተኣብ ምጽእ ይብል። እንታይ ዝኸውን ምንባር? ክራር ጢም ምስ በለትካ ሓፋሽ ኣይትሕዞን። መሬት እንዳጓሃረ ምስ በለ፣ ማለት ናበይ ኢና ከማን ኣይትብላ። ኣነ በዛ ዓቕሚ ኣብታ 2000 ሰብ ጋሕቴላይ ክኸይድ ከሎሲ ጫማይ ረሲዐያ ጎየ። ናበይ እየ እንድዒ? ክድይብ ኣነ እታ ዓይነት ነዊሓትኒ። በቃ ክምጠጥ ንላዕሊ ክድይብ። ናበይ እየ እንድዒ በቃ። ክኸዱ ኣለዉ በቃ ክድይብ ኣለኒ። እታ ኣስካላ ጠፊእኒ መደየቢ ከይገድፉኒ ጥራሕ እየ ዝጽዕር። ሽዑ ዝነበረ ሳይኮሎጂ ማለት እዩ። ከምኡ ኢሎም ዝኸዱ፣ እቶም ዓቕሚ ዝነበሮም ደይቦም ዝኸዱሲ ጠፊኦም የለውን ሕጂ ብህይወት። ኩሎም ጠፊኦም። ክንመሃር ኣለና። ደሓር ዝበልኩ ኢለ መገዲ ደቀምሓረ ምስ ሓዝናዮ ኸዓ በሊዕኹም ውጹ ኺዱ ንስኹም ተመለሱ ኢሎም። ሕጂ እንታይ ክብለኩም ደልየ፣ ካብታ ሰርክል ስለ ዘይወጻእና ነታ መጀመርታ ዝሃቡና ሓሶት ተቐቢልናያ። ናብቲ ኹናት ከይድና ድሕሪኡ ዘላ ሞት እያ። ኣብታ ሞት ምስ በጻሕና ብሓደ ምስኦም ሸዓ ኢና ንጣለም። ሸዓ ንሳቶም እንታይ ይብሉ? ኣይከሰርናን። ኣይከሰርናን ይብሉ ሸዓ። ኦ፣ ባድመ እኮ መበኣሲና ኣይነበረን። እታ ክርቢት እያ ነይራ እምበር እቲ ምኽንያት ካልእ እዩ። ሕጂ ክሳብ እታ ሞት ብሓንሳብ ንኸይድ። ካብኣ ፖለቲካ ክቕይሩ ከለዉ ይጠልሙና። ካብታ ሞት ሽዑ ናበይ እዮም ዝምለሱ? ናብታ ሓዳሽ ሓሶት ምስራሕ ይምለሱ። እታ ሰርክል እዮም ዘለዉ ምሳና። ካብኣ ናብታ ሓዳሽ ሓሶት ይምለሱ። ኣብ ኢትዮጵያ ከምኣ ገይሮም ዝሰድፉና፣ ኣብ ሱዳን ካልእ ይሰርሑ። ስለዚ ንሕና ሕጂ ክንጥሕስ፣ ነታ ከባብ ክንጥሕሳ ኢና ንፍትን ዘለና። ካብኣ ክንጥሕስ ተኾይንና ኸዓ ሰለስተ ነገር የድልየና። ትብዓት የድልየና፣ ሓድሽ ሓሳብ የድልየና፣ ቁጠባ ኸዓ የድልየና። እዚአን ሰለስተ ነገር እየን ዘድልያና። ብ10 ብ20 ኣይኮነን እቲ ቁጠባ ንብሎ ዘለና። እቲኦም ገንዘብ ዝርከበሉ መንገዲ ትፈጥሩ ምምርማር እዩ ዘድሊ። ግን ንሕና ከም ሕብረተሰብ ኣብ ሰለስተ ነገር ኢና ዘለና። ኤርትራ ክትህነጽ ኣይረኣናያ፣ ምርጫ ኣይገበርና ከም ህዝቢ፣ ቅዋም የብልና፣ ስርዓተ ሕጊ የብልና፣ ኣገባብ የብልና፣ ባይቶ የብልና ከም ህዝቢ ሱቕ ኢልና ኢና ዘለና። 30 ዓመት ኣብ ሓንቲ ሰርክል ኢና ዘለና። ይሕስውልና፣ ንዓጥቕ፣ ንመውት፣ ደሓር ከኣ ምስኦም እቶም ዝተረፍና ብህይወት ከኣ ንምለስ ናብቲ ሓሶት ምስኦም። እምቢ ክንብል ይግባኣና ካብ ሰለስቲኤን ሓንቲ። ኖ። ሓደ መዓልቲ ኖ ክንብል ይግባኣና። ሕጂ ሬታ 70,000፣ ክሳብ 70,000 ዘጥፍኡስ ወሲዶም ናብ ሓንሳብ። ሕጂ ክሳብ ሕጂ ካብ ምስኦም ናብ ካልእ ሓሶት ዝኸይድ ከኣ ኣሎ ምስ ኣብይ ክገጥም። ኣብታ ሰርክል ኣሎ። ሕጂ ኸዓ ካብታ ሞት ናይ 70,000 ኣይነገሩ ኣየበሉ፣ መቐለ ክኣትዉ ከሎ ኣይነገሩ፣ ሱቕ ኢሎም ኣትዮም። ምልስ ኢሎም ከዓ ሕጂ ሓዳሽ ከዓ ኣብይ ክወረና ደልዩ። ኣብታ ሰርክል እዮም ዘለዉ። ሕጂ ንሕና ወፂና ኢና ካብታ ሰርክል። ኖ። ነተ 70,000 ንገሩ መጀመርታ። ንምንታይ ኢኹም ኣቲኹም? ህዝቢ ይፅበ ኣሎ። ኣብታ ሚድያ ኮይነ ከመይ እየ ዝብል ኣነ? ካብታ ቁራዕ ወፂኤ። ዝወፃኹም ብዙሓት ኣለኹም። ዳርጋ ኩላትኩም ወፂኹም ኢኹም። ግን ብብፁዕ ውላድካ ኣይትምሓል ስለ ዝበሃል ከዓ ቁሩብ ክዕገስ እየ። ከምዚ ፈሪሐ ሲ ክስታይ ከይገብር። እዚአን እታ ሰርክል ንብላ ትርድዋ ኢኹም እቶም ዝተምሃርኩም ሰባት መቸም። ሕብረተሰብ ከመይ ጌርካ ኣብ ሓደ ቁራዕ ይጥጠቕ፣ ከመይ ጌርካ ኣብ ሓደ ቁራዕ ተደንቁሮ ይፍለጥ እዩ። እዚ ሕጂ ካብዛ ሰርክል እዚኣ ክንወፅእ ግን ሓንቲ እታ ሒዝኩማ ዘለኹም ትብዓት ክትዕቀብ ክትቅፀል ኣለዋ ንሳ። ካልኣይ ንዓኣ ባጀት ክንፈጥረላ ኣለና። ገንዘብ ክህሉ ኣለዎ። ነዚኣ ገንዘብ ትብል ለንቀን ጥዒማትሎም ክቆርፅዋ ጥራሕ እዮም ዘለዉ። ይቑረፅዋ ኣድቨርታይዝ ተኾነትና። ምኽንያቱስ ካብዚኣ ንገዛይ መሳፈሪ እያ ትመስሎም ዘላ። ኣነ መጥፍኢኦም እየ ገንዘብ ዝህብ ዘለኹ፣ መስዓሪኦም እየ ገንዘብ ዝህብ ዘለኹ፣ በት ቲከተይ ተቖሪጹ እዩ። ስለዚ ሕጂ እዚአን እየን ነይረን፣ ለበዋ ግን ኣላትኒ ማለት እዩ። እታ ለበዋ ሕጽር ኣቢለ ከቕርባ እየ። ጥዑም በለልና ነቲ ዘምጽአ። እዚኣ ሰማያዊት ጌርናያ ዘለና ከይትባላሾ ክንሕልዋ ኣለና። ምኽንያቱ እዚኣ ሕጂ ምልክት ናይቶም ሰላም ዝደልዩ፣ ፍትሒ ዝደልዩ፣ 30 ዓመት ናይ ዝተጨቆኑ፣ ናይ ዝተገዝኡ እሞ ተጨቁኖም ተገዚኦም ኣይንምእዘዝን ኢና ኢሎም ቃልሲ ናይ ዘልዓሉ ምልክት እዩ። ሊሚት ኣለዎ፣ ገደብ ኣለዎ፣ ክቡራት ኣሕዋት። ምኽንያቱ ሕጂ ውልቀ ሰባት ኣይኮንኩምን። እዚኣ እንድሕር ጌርኩም ውልቀ ሰባት ኣይኮንኩምን። ትጽሕፍዎ፣ ትዛረብዎ፣ ትኣትውዎ፣ ትበልዕዎ፣ ትሰትይዎ፣ ኩሉ ናይዞም ኩላትና ኣብዚ ኣዳራሽ ዘለና ሓላፍነት ተሸከመ እዩ። ናይ ኩሉ ኣብዚ ኣዳራሽ እዚኣ ዘሎ፣ ናይ ኩሉ ኣብ ዓለም ዘሎ ሓላፍነት ዝተሸከመ እዩ። እዚኣ እንድሕር ጌርካ ውልቀ ሰብ ዝበሃል የለን። ሓላፍነት ኣለካ። ኣብ ባር ኣቲኻ፣ ኣብ ቤት ቁርሲ ኣቲኻ፣ ኣብ ካልእ መዘናግዒ ኣቲኻ ተርእዮ ምልክታት ኣነ ምሳኻ ኣለኹ። ተጸይቕካ ይልከም፣ እንተተቖጢብካ ኸዓ ይዕወት። ስለዚ ሕጂ ሰለስተ ነገር ብጥብቂ ክንገብር ዘለዋና። ሓደ፣ መራሕን ተመራሕን ምዃን። ጥሪት ከማን መራሒት ኣለታ። ከብቲ ብመራሒት እየን ዝኸዳ። ኩሉ ሻዕ እቲ መራሒት ሓንቲ ላሕሚ ኣላ። እተን ካልእ ይስዕባ እየን። ምኽንያቱ ብስትራተጂ ናብ ሳዕሪ ዘለዎ ቦታ ክትወስደን ምዃና ይፈልጣ እየን። ናብ ማይ ዘለዎ ቦታ ክትወስደን ምዃና ይፈልጣ እየን። እዚኦም መራሕቲ ዝብሉና ክንሰምዕ ኣለና። ሎሚ ኣብዚኣ ምትእኽኻብ ርኢና ኣለና፣ ንስኹም ርኢኹም ኣለኹም። ኣጽኒዕናዮ ግን ብስትራተጂ ካብ ጥቕሙ ጉድኣቱ ይበዝሕ፣ ኣይክንከዶን ኢና እንተ ኢሎም ናይ ኤክስኪዩቲቭ ኦርደር፣ ናይ መራሕቲ ኦርደር ከነኽብር ኣለና። ኣጽኒዕናዮ ኢና፣ ካብ ጥቕማ ክሳራኣ ትገድድ እንድሕር ኢሎም ደው። ሓደ ካብቲ ጽባሕ ክንገብሮ ዘለና። ክቡራት ኣሕዋት፣ ይርድኣኒ እዩ። ውሑዳት ሰባት ኮይኖም ኣትዮም እንታይ ዓይነት ቪድዮ ይሰርሑ፣ እንታይ ዓይነት ምትኹታኽ ይገብሩ፣ ከመይ ዓይነት ፈኸራ ይገብሩ ይርድኣኒ። ኢንተርናሽናል ግን ዓንተቦይ ዘዕለልናዮ ክትርስዕዎ የብልኩም። ብረት ዘይዓጠቕና ገለ ክትብሉ የብልኩም። ከምቲ ብረት ክትትኩስ ትንፋስ ምሕባእ ዘድልየካ፣ ዓይንኻ ምጽቃጥ ዘድልየካ፣ ቃታ ምስሓብ ዘድልየካ፣ ኣብዚኣ ኸኣ ከማይ ኢና ዘለና። ዓለም ኣብዛ ሪሸና እያ ዘላ። ድሮን ገይራ እያ ትሕልወና ዘላ። ጥንቀቕ ኣለና። ኣብዚ ቀዳማይ ዓለም ሓንቲ ህይወት ክንከፍል የብልና። ናይ ኩላህና ህይወት ዝጽበ ባይታ ኣሎ። ብስርዓት ንዑ ክንጽበ ኣለና። ሓንቲ እዚኣ እያ። በብኢድና ክንከይድ የብልናን፣ በብመገድና ክንከይድ የብልናን። ስለ ዝሓረቕና እውን ብዘይ ሰንሰለታዊ፣ ብዘይ ኢንፎርሜሽን ክንከይድ የብልናን፣ ክቡራት ኣሕዋት። ምኽንያቱ ዘይተደልየ ዋጋ ከይንኸፍል። እቲ ካልኣይ ፕራይቨት ዝኾነ ነገር እዩ። ንሕና ኣብ ዲያስፖራ ዘልዓልናዮ ቃልሲ ሊሚት ኣለዎ። ፕሮፓጋንዳ ዘለዎ፣ ፖለቲከኛታት ናይቲ ስርዓት ዝሳተፍዎ፣ ንሰለስተ ኣርባዕተ መዓልቲ ዝኸይድ ፌስቲቫል፣ ንዓለም ብዛዕባና ከጋጊ ዝኽእል፣ ንፖለቲካዊ ዕቑባና ክርብሽ ዝኽእል ዋዕላታት እንድሕር ሃልዩ፣ ኣብ ቅድመኹም ጸኒሖም ጸላኢኹም። ኣብ ጥምቀት፣ ኣብ መርዓ፣ ኣብ ጓይላ፣ ኣብ መገዲ ርኢናዮም፣ ሰሚዕናዮም፣ ጸሪፎምና፣ ማእኸላይ ኣጻብዕቶም ኣውጺኦምልና ኢልኩም ወስከቱ። ብዙሕ ህዝቢ ይጽበየና ኣሎ። ኣብ እስር ቤት ዘሎ ይኹን፣ ስድርኡ ዝተኣሰርዎ ይኹን፣ ካብ እስር ቤት ዝወፀ ይኹን፣ ኣብዚ ዓዲ ዘሎ ብሰንኪ ጥዕና፣ ብሰንኪ ስራሕ ክሳተፍ ዘይከኣለ ይኹን፣ ብዙሕ ሰብ ይጽበየና። ስለዚ ንሕና ክትውደብ ከለኻ፣ ክትጥርነፍ ከለኻ፣ ቀዳመይቲ ትገብራ ናይ ውልቂ ድሌታትካ ምቕናስ እዩ። ሕጂ ሓደ ሓደ ግዜ ኣነ በዓል ዛኪ ጥዑም ጓይላ ይጻወቱ። ንገዛይ ይኸይድ። ፈላሲ ስለ ዝኾንኩ ይኮንኩ ንገዛይ ዝኸይድ ዘለኹ። ጽባሕ ኣብ ቅድሚት ወጺኻ ክትዛረብ ኢኻ። ኣዕርፍ ይብሉኒ። ኸይድ ፍልስ ከይፈተኹ ማለት እዩ። ድሌታት ኣለኒ። ወረ ኣነስ ናይ ቆላ ኣይወሰድኩን እምበር፣ እቶም ጨዓሎ ክስዕስዑ መዓት እዮም። ዋላ ጾም ኣርብዓ ካህናት እዮም ዝገትእዎም እምበር ክስዕስዑ እዮም ዝደልዩ። ኣብዚ ሃለዎም ከይትኹርቡቡና ኸዓ። ግን ኣነ ብዙሕ ኣይኮንኩን፣ ርሑቕ ዓዲ መሐሰዊ ከይኸውን ኣብዚ ኣለዉ ዝፈልጡና። ሕጂ ንመዓዓድ ኢና ዘለና። ኣነ ቀንዲ መምጽኤይ ከኣ ንዓኹም ክሰምዓኩም፣ ዘለኒ ርእይቶ ከኣ ክህበኩም እዩ። ክምህረኩም ገለ እውን ኣይኮንኩን። ከም ባህሪሲ ስለ ተኽብሩኒ እየ እምበር፣ ዝንገር ነገር ንዓኹም የብለይን። ናይ ጸላኢ ኩሉ ነገር ኣፍሪስኩም በዲህኩም ኢኹም። እታ ካልኣይቲ እዚኣ እያ። ብዘይካ ኣብ ዒላማ ዝኾነ፣ ብዘይካ ኣብ ዝተጸንዐ፣ ብዘይካ ኣብ ታርጌት ዝኾነ ኩነታት ኣብ ካልእ ወስከስ ክንብል የብልና። በዚኣ ዘለኹም ትሰምዑኒ ዘለኹም፣ እወ፣ ክሽነ መጋገዪ ኣየስምዓካን እዩ። ርብርሖም ጨና ኣሎ፣ ገለ ኣሎ። ቁሩብ ክንገናናሕ ኣለና ኢለ ዝላቦ ዘለኹ ክቡራት ኣሕዋት። ሳልሰይቲ ኣላትና፣ ናይ መወዳእታ እያ። እታ ሳልሰይቲ ኣኼባን ናይ ዘተ ባህልን ምምዕባል እዩ። መንእሰያት ኢና፣ ጅም ንሰርሕ ኢና መብዛሕትና። ኣነ ከማን ይፍትን እየ። ኣብለና ክእል እዩ። እንዳኹን ኮለና ብዙሕ ኢና ንጽየቕ ነርና። ግን ኩሉ ከይበጻሕኹም ኣብ ሓላፍነት ኣቲኹም ኣለኹም፣ ኣብ ቃልሲ ኣቲኹም ኣለኹም። ፍትሒ ዝበሃል ዓለም ለኻዊ ሕቶ እዩ። ፍትሒ ዝበሃል ዓለም ለኻዊ ውክልና ምውሳድ ማለት፣ ናይ ህዝቢ ኤርትራ ጥራይ እውን ማለት ኣይኮነን። ናይ ዝተወጽዐ ህዝቢ እውን ሓላፍነት ማለት እዩ ወሲድኩሞ ዘለኹም። ስለዚ ሕጂ እዞም ኣብዚኣ ዘለዉ ክንዳና ዘይኣኽሉ ከይዕንቅፉና ክንዛተ ክንክእል ኣለና። ተዛቲና ናይ ኣኼባ ባህሊ ኣማዕቢልና ሽግርና ክንፈትሕ ክንክእል ኣለና። ኣውራ ግን ኣብ ዘይተጸንዐ መድረኽ ዋጋ ከይንኸፍል፣ ክቡራት ኣሕዋት። እቲ ቀንዲ ዝመጻኹሉ ክንመዓዓድ እዩ። ካልኣይ ከኣ ነቶም ዋጋ ዝኸፈልኩም መጽየ ሰላም ክብለኩም። ነቶም ካብ ስራሕ ዝበኾርኩም ድዩ፣ ክሲ ዝመጻኩም፣ ዝኾነ ይኹን ስምዒትኩም ንምርኣይ እምበር፣ ሓቂ ሓይሽ ታንኪ ዝሓብእ በረድ ተኾሚርዎ ዘሎ ዓዲ እኳ እዩ ፈለማ ዘዕረፍናሉ። ስለዚ ሕጂ እተን ትእዛዝ ጌርኩም ኣይትውሰድወን። ክንዕወት እንድሕር ኮይንና፣ እዚ ማዕበል እውን ክቕጽል እንድሕር ኮይኑ፣ መስመር ክንሕዝ ኣለና። ከምታ ናይ ጻጸ ትኽ ዝበለት መስመር ክንሕዝ ክንክእል ኣለና። ርኢኹሞ፣ ትኽ ኢሉ ከይዱ ዓበይቲ ነገራት እዩ ዝገብር ጻጸ። ግን ትኽ ኢሉ እዩ ዝኸይድ። እታ መገዱ ፍልጥ እያ። ከምኣ ዓይነት መገዲ ክንፈጥር ክንሰርሕ ክንክእል ኣለና። ንሳቶም ካብታ ቀጣን መገዲ ክንወጽእ ክተኳትኹና እዮም። ምትኹታኽ ኣሎ እዩ። ንዓ ግን ክትጽመማ ክንክእል ኣለና። ደሓር መራሕን ተመራሕን ኮይንና ከዓ ከምታ ቁጽሪ ሓደ ዝበልኩዋ ክንከይድ ክንክእል ኣለና። ካልእ ኣነ ክሰምዓኩም ስለ ዝመጻኹ ሎሚ ካብ ሕቶ ንላዕሊ ለበዋ ርእይቶ እንተዝበዝሕ ደስ ምበለኒ። ምኽንያቱ ክንድዚ ዝኣክል ርሕቐት መጺኻ ተዛሪብካ ጥራሕ ምኻድ ትርጉም የብሉን። ሓደ ዓርከይ ኣሎ ኣብዚ ሲ፣ ኣቡኡ ኣሎ፣ ዓብዪ ማለት እዩ፣ ኣሎ ኣብዚ ገዛ ኣሎ። ሕጂ ብታ ዩቱብ ክዛረብ ዝሰምዑኒ፣ እዚ ቆልዓ እዚ ጽቡቕ እዩ ዝዛረብ፣ ግን ንበይኑ እንደዛረብ ኮይኑ ኢሎም። እቲ ኮመንት ገለ ስለ ዘይርእይዎ ማለት እዩ። እቲ ምሳና ዝሳተፍ ሰብ ስለ ዘይርእይዎ። ሕጂ ከምታ እሶም ዝበልዋ በይነይ ተዛሪበ ከይከይድ፣ ናይዚ ኩሉ ኣብዚ ዘሎ ርእይቶ፣ ለበዋ ብጣዕሚ ኣገዳሲ እዩ። ክሰምዓኩም ክኽእል ኣለኒ ኣነ። ምኽንያቱ ኣነ መዓልታዊ እየ ዝዛረብ። መዓልታዊ ስለ ዝዛረብ ንኻልኦት ክሰምዕ ክኽእል ኣለኒ። ኣጋጣሚ ኣብ ናይ ሓደ ዓርከይ ጥምቀት ዘረባ ምስ ጀመርኩሲ ስቕ ኢለ ቀጺለ መስለኒ። ሕጂ ሓደ ነይሩ ብዛ ጥቓይ ዓርከይ፣ ኣብቲ ላይፍ እባ ኣኽለካ ኣብዚ ውራያትስ ንዓና ግደፈልና ኢሉኒ።